ንዓለም ካብ ሳልሳይ ኲናት ዓለም ዘድሓነ ሰብኣይ። ነፋሪት መንገዲ ኣየር ኮርያ 007 ብሓይልታት ሶቭየት ሕብረት ተወቒዓ ምስ ወደቐት፣ ድሕሪ ሰለስተ ሰሙን ኣብ መስከረም 23 1983 እዩ። ሌተናል ኮሎኔል ስታንሲልቫ የቭግሮቮቪች ፔትሮቭ ንናይ ኒውክለር መጥቃዕቲ ቅድመ መጠንቀቕታ ዝህብ ማእከል ከም ኣዛዚ ኮይኑ ዝተመደበ። እዚ እንኮ ማእከል መጠንቀቒ ቅድመ መጥቃዕቲ ኒውክሌር ዝተባህለ ሓደ መርኣያ ስግኣት ናይ ኒውክሌራዊ ኩነት ኣብ ግዜ ዝሑል ኲናት እዩ። ኣብዛ ዕለት 26 መስከረም ድማዩ እቲ ንፔትሮቭን ዓለምን ኣስጋኢ ዝኾነ ኩነታት ዝተኸስተ። እቲ ቅድመ መጥቃዕቲ መጠንቀቕታ ዝህብ ማእከል ካብ ሕቡራት መንግስታት ኣሜሪካ ሓሙሽተ ኒውክሌራዊ ሚሳይላት ንሶቭየት ከጥቅዓ ይመጽእ ኣሎ ብምባል ኣላርም ወቕዐ። እዚ ሓበሬታ ፔትሮቭ ናብ ላዕለዎት ኣዘዝቲ ሕብረት ሶቭየት ከብጽሖ ኣለዎ። ንሶም ድማ ሓበሬታኦም ምርኩስ ገይሮም ንድሕነት ሶቭየት ኒውክለር ናብ ኣሜሪካን መሓዙታ ኣባላት ኔቶን ክትኩስ ይእዝዙ። እንተኾነ ፔትሮቭ ዝኾነ ሓበሬታ ከይሃበ ስቕ በለ። ኣብቲ ማእከል ዝነበሩ ወተሃደራት ተዋጠሩ። ሃገሮም ብኒውክሌር ግምጥልጥል ክትብል ተራእየቶም። ፔትሮቭ መልእኽቲ ከመሓላልፍ ረበሽዎ። ንሱ ግን ዝኾነ ግብረ መልሲ ከይሃበ ስቕ በለ። ምስ ምቕራብ እቲ ኒውክለር እቲ ወጥሪ እናኸረረ መጸ። ገለ ነገር ክገብር ደጋጊሞም ተማሕጸንዎ። መልሲ ፔትሮቭ ግን ስቕ ኮነ። እቲ ኮምፒውተራት ናይ ቀረባ ጻውዒት ደጋጊሙ ኣጋወሐ። ስቕታ ፔትሮቭ ዓቕሎም ዘጽበበሎም ወተሃደራት ብብቕዓት ፔትሮቭ ተጠራጠሩ። ፔትሮቭ ኣብ ካልኣይ ኲናት ኣብራሪ ናይ ኲናት ነፋሪት ካብ ዝነበረ ኣቦኡን ናይ ነርስ ሞያ ዝነበረ ኣዲኡን ብ7 መስከረም 1939 ተወሊዱ። ካብ ኮሌጅ ሓይሊ ኣየር ሕብረት ሶቭየት ድሕሪ ምምራቑ ብ1972 ናብ ምክልኻል ኣየር ሶቭየት ተጸንበረ። ኣብ መጀመርታ ሰብዓታት ድማ ካብ ኣባላት ኔቶ ንዝፍኖ ናይ ባሊስቲክ መጥቃዕቲ ቅድመ መጠንቀቕታ ኣብ ዝህብ መቆጻጸሪ ማእከል ተመደበ። ከምዚ ዝበለ ብቕዓት ሒዙ እዩ እምበኣር ኣብ ማእከል መጠንቀቒ ቅድመ መጥቃዕቲ ኒውክለር ዝተመደበ። ኣላርም ኒውክለር መጸ መጸ ብምባል ጭጭ በለ። ብምሉኦም ኣባላት ትንፋሶም ኣብ ኢዶም ጨቢጦም ተቐለዉ። ፔትሮቭ ዘመሓላለፎ ሓበሬታ ንዓለምና ናብቲ ሓደገኛን ኣፍራሕን ናይ ኒውክለር ኲናት ማለት ሳልሳይ ኲናት ዓለም ዘእተዋ እዩ። ፔትሮቭ ኣብ ቀራና መንገዲ ቆመ። ንኣዘዝቱ ነጊሩ ንምልእቲ ዓለም ናብ ዘጥፍእ ኲናት ዶ ወይስ እታ ዘፍቅራ ህይወቱ ክውፍየላ ድሉው ዝኾነ ሃገሩ ሶቭየት እናተደምሰሰት ስቕ ኢሉ ክርኢ? ግዜ እናወሰኸ እቲ ኒውክለር እናቐረበ ስቕታ ዝመረጸ ፔትሮቭ ድማ ዝኾነ ንኽዕዘብ ተፋጠጥ ኮነ። እቶም ኣባላት ገለ ነገር ክገብር ደጋጊሞም ለመንዎ። መልሱ ግን ኣይተቐየረን። ፔትሮቭ ወሰነ። ወተሃደራዊ ፕሮቶኮል ሕብረት ሶቭየት ብምጥሓስ ናብ ላዕለዎት ኣዘዝቲ ከየመሓላለፎ ስቕ ክብል። እቶም ኣብቲ ማእከል ዝነበሩ ኣባላት ድማ ከም ክሕደት ሃገር ብምቑጻር ከዓብዎ። እቲ ዝኸውን ንምዕዛብ ድማ ውጡር ትጽቢት ነገሰ። እቲ ካብ ኣሜሪካ ዝተሰደ መጥቃዕቲ ናብ ሕብረት ሶቭየት ዝበጽሓሉ ግዜ ኣኸለ። እቶም ነቲ ቅድመ መጥቃዕቲ ፈሊጦም ዝጸንሑ ኣባላት ዕንወት ሃገሮም ምስማዕ ናይ ሞት ሞት ኮይኑ ተሰምዖም። እቲ ኑክሌር ሶቭየት ከም ዝበጽሐ ሳተላይት ሓበረ። ንኹሎም ዘገረመ ግን ዝኾነ መጥቃዕቲ ኣብ ልዕሊ ሶቭየት ኣይወረደን። እቲ ኑክሌር ናበይ ኣበለ ኣብ ርእሲ ኩሎም ዝነበረ ሕቶ ኮነ። ነቲ ኩነታት ምስ ኣጽንዕዎ እቲ ኣላርም ብጌጋ ዝተፈጥረ እምበር ዝኾነ ኑክሌር ከም ዘይተተኮሰ በርሃሎም። ብምሉኦም ኣባላት ኣብ ክልተ ስምዒት ተፈራረቑ። ሃገሮም ብዘይምጥቃዓን ፔትሮቭ ተሃንዲዱ ስጉምቲ ብዘይምውሳዱን ንዓለም ካብ ሳልሳይ ኲናት ዓለም ንምድሓኑ ሓጎስ ክፈጥረሎም እንከሎ፣ ወተሃደራዊ መምርሒ ብዘይምፍጻሙ ድማ ኣጉሃዮም። ናይ ፔትሮቭ ተግባር ኣብ 1998 ቮልቲንሰቭ ሚሞሪ ንሕትመት ምስ በቕዐት እዩ ቀልቢ ማዕከናት ዜና ስሒቡ ዓለማዊ ዛንታ ክኸውን ዝበቕዐ። ንዓለም ካብ ኣስካሕካሒ ዕንወት ከም ዘድሓና ምስ ተጋውሐ፣ ውዕለቱ ኣፍልጦ ንምሃብ ብ21 ግንቦት 2004 ሽልማት ዓለማዊ ዜግነትን 1000 ዶላርን ዋንጫን ዓተረ። በዚ ከይተሓጽረ ብ17 ለካቲት 2013 25,000 ዩሮ ኣንደርሰን ሽልማት ሰላምን ኣብ ጀርመን ዓቲሩ። ነቲ ኣብ መስከረም 1983 ዘጋጠመ ታሪኽ እትጸዊ ንኽብሩ ዶኩመንታሪ ፊልም ክትዕየ በቒዓ። እዚ ካብ ናይ ኒኩለራዊ ግጥም ሳልሳይ ኲናት ዓለም ንዓለም ዘድሓነ ሰብኣይ ኣቦ ሓደ ወድን ሓንቲ ጓልን እዩ። ፔትሮቭ ነታ ካብ ኣስካሕካሒ ዕንወት ዘድሓና ዓለም ግንቦት 19 2017 ኣብ 77 ዕድሚኡ ብኽብሪ ተሰናበታ። ስሙ ድማ መድሕን ካብ ሳልሳይ ኲናት ዓለም ኮይኑ ንዘለኣለም ተሰኒዱ ይርከብ።